መርሓባ ክቡራት ተዓዘብቲ፣ ከመይ ቀኒኹም? መደብ ሳይዳ ንጅምር ኣለና። ኣብ ዝሓለፈ ቅንያት 8 መጋቢት ብዙሓት ኣብ ትምህርቲ ብሉጽ ነጥቢ ዘምጽኣ መንእሰያት ተምሃሮ ደቂ ኣንስትዮ ብሃማደኤ ከም ዝተሰለማ መተባብዒ ዓመት ዓመት ዝገብርኦ ምዃነን ከኣ ፈሊጥና ኣለና። ምኽንያቱ ብመራኸቢ ብዙሃን ስለ ዝተቓለሐ። ሎሚ ብፍሉይ ቤት ትምህርቲ ሰማእታት ኢና ዓዲምና ዘለና። ብኣጋጣሚ 8 መጋቢት 62 ተምሃሮ ብሉጽ ነጥቢ ዘምጽኡ እቲ ቤት ትምህርቲ ብሓልዮቱ ሰሊምዎም ኣሎ። ናይ ብሓቂ ክምስገን ዝግብኦ ንኡድ ተበግሶ እዩ ከኣ ንብል። ካብዞም 62 ተምሃሮ 41 ደቂ ኣንስትዮ እየን። እዚ ምስ ሰማዕና ኣፍና ማይ መሊኡና እንዳተመላለስና ረኺብና ኣዘራሪበየን። ዳይረክተር እቲ ቤት ትምህርቲ ይኹን እቶም ናይ ብሓቂ ዘተባብዕ ርእይቶ ብምሃብ ሎሚ ዓዲምናዮም ኣለና። እቶም ብሉጽ ነጥቢ ዘምጻእኩም፣ ብሓፈሽኡ ግን ነቲ ቤት ትምህርቲ እንቋዕ ኣብዚ ኣብቅዓኩም ዮሃና እብል። የቐንየልና ኸኣ። ሕጂ ተመኩሮኣ እተዕልለና ተመሃሪት ታሽዓይ ክፍሊ ደሊና ዮሴፍ ኣብዚ ቅድሚት ክዕድማ እሞ ቦታኣ ክትሕዝ እስኪ ብድሙቕ ጭብጨባ ነሰንያ። ደሊና፣ እንቋዕ ደሓን መጻኺ። ኣነ እውን እንኳዕ ደሓን ጸናሕኩም። ሕራይ፣ የቐንየልና። ከመይ ቀኒኺ ኸ? እግዚኣብሔር ይመስገን። እወ፣ ብሰላምታ ምጅማር ብጣዕሚ ጽቡቕ እዩ። ሕራይ ደሊና፣ ስለቲ ዝሃብክኒ ፍቓደኛ ምዃንኪ ኣብዚ መጺኺ ተመክሮኺ ከተዕልልና ብጣዕሚ እመስግነኪ ብስም መደብ ሳይዳ። እስኪ ከመይ ጌርኪ ኢኺ ኣብዚ ዓወት እዚ በጺሕኪ? ሓንቲ ካብቶም ብሉጽ ነጥቢ ዘምጽኡ ንፉዓት ንኡዳት ተምሃሮ እንዲኺ። እስኪ በዛ ሕቶ እዚኣ ክጅምር፣ ከመይ ጌርኪ ኢኺ ተዓዊትኪ? ሓራይ፣ መጀመርያ ነዚ ክቡር ዕድመ እዚ ብምሃብኪ ከመስግነኪ ይፈቱ። መጀመርያ ስመይ ደሊና ዮሴፍ ይበሃል። ኣብ ካልኣይ ደረጃ ቤት ትምህርቲ ሰማእታት ታሽዓይ ክፍሊ እየ ዘለኹ። ኣነ ምስጢር ዓወት ናይ ተምሃራይ ኣብቲ ድሌታትን ተገዳስነትን ናይ ተምሃራይ እዩ ዝምርኮስ በሃሊት እየ። እዚ ክብል ከለኹ ግን ወላ ደኣ እቲ 100 ሚእታዊት ፐርሰንት ተዘይተሸፈነ እቲ ዝበዝሐ ፐርሰንት ብድሌታት ተምሃራይ እዩ ዝምርኮስ። እቲ ዝተረፈ ፐርሰንት ድማ ብናይ ሓገዝ ወለድታትን መምሃራንን ወይ ድማ ካልኦት ኣካል ኣብኡ ክሳተፉ ዝግብኦም እዩ ዝምርኮስ ማለት እዩ። ኣነ ድማ ከም ዝገልጾ ጸናሕኩ ካብ ብንእሽተይ ከለኹ ማለት እዩ ካብ ኣዚለ እቲ ናይ መጀመርያ ትምህርቲ ክፍለ ግዜ ኣዝየ ተገዳሲትን ድሌት ናይ ትምህርቲ ነይርኒ። ከምኡ እንዳበልኩ ድማ እስካብ ኣብዚ ሕጂ ዘለኹዎ ብድሌታተይ ምስቲ ናይ ዓብዪ ሓገዝ ናይ ወለደይ እንዳበጻሕኩ ጸኒሐ ማለት እዩ። ወለደይ ብጣዕሚ እዮም ዝሕግዙኒ። እቲ ዝበዝሐ ሓገዝ ካብ ወለደይ እየ ዝረኽቦ። ኣነ ድማ ግዜይ ብግቡእ እምድብ እየ። መጽናዕተይ ድማ ብግቡእ ይከታተል። እቲ ቀንዲ ዝጸቕጠሉ ግን ኣብ ክፍለይ እዩ ማለት እዩ። ኣብ ክፍለይ ክብል ከለኹ ዝተፈላለዩ መግለጺታት ብመምሃራንና ወሃበና እዩ እሞ ነቲ መግለጺታት ብሸለልትነት ደይኮነ ብዕቱብ ሒዘ እቲ ዘድልየኒ ነጥብታት ዳወሰድኩ ኣብ ክፍሊ ጥራሕ ዘይኮነ ምስ ካልኦት ተምሃሮ ድየ ምስቲ ኣነ ፍልጠት ክረኽበሉ እየ ዝብል ሰባት ዲስካስ እንዳገበርኩ ኣብ ገዛይ እንዳደገምኩ ብኸምዚ ምኽንያት ደሓን ዝኾነ ውጽኢት ከምጽእ ክኢለ ማለት እዩ። ሕራይ፣ ጽቡቕ። ሕራይ ደሊና፣ ክትብልና ዝጸናሕኪ ሰሚዕናዮ ኣለና። ውጽኢት መርመራኺ ከመይ ይመስል እስኪ? ውጽኢት መርመራይ ናይ ቀዳማይ ሴሚስተር ናይ ታሽዓይ ክፍሊ ማለት እዩ። ብእንግሊሽ ክጅምር፣ እንግሊሽ 95 ኣመዝጊበ ኣለኹ። ቁጽሪ እታ ዝለዓለት ማለት እዩ፣ 100 ኣምጺኤ ኣለኹ። ባዮሎጂ 97፣ ፊዚክስ 93፣ ኬሚስትሪ 96፣ ጂኦግራፊ 96፣ ሂስትሪ 94፣ ላይፍ ስኪል 96፣ ICT ኤንድ ስፖርት ድማ 98። ብሓፈሻ ኣቨሬጀይ 95.6 ኣሎ። ኩሉ እዩ ተስዓታት። ካብ ቀደምኪ ዲኺ ከምኡ? ካብ ኤለመንታሪ። ኣበይ ትመሃሪ ነይርኪ ኤሌመንተሪ? መባእታዊ ቤት ትምህርተይ ቤት ትምህርቲ ቤሉል ነይሩ። ጁኒየር ወይ ድማ ማእከላይ ደረጃ ቤት ትምህርቲ ዓወት። ብኸመይ ተጽንዒ እስኪ? ሓፈሻዊ ኣጠቓልል ኣቢልክን ዲኺ ኣዕሊልክና? ግዜኺ ከመይ ትውድብዮ? ከምቲ ኣቐዲመ ዝገለጽክዎ፣ እቲ ኣነ ቀንዲ ዝጸቕጠሉ ኣብ ክላስ እዩ። ክላስ ኣብቲ መምህሩ ዝገልጸሉ ግዜ እተን ዘድልየኒ ነጥብታት ኣነ ይደልየን እየ ዝብለን ይሕዘን እሞ፣ ኣብ ገዛ ከይደ ንዐን ነተን ነጥብታት ደይኮንኩ ዝደግም፣ ምስአን ይኸይድ እዩ ዝብሎ ካልእ ሓሳባት የምጽእ እሞ፣ ካብ ዝተፈላለዩ ነገራት ክንረክብ ስለ ንኽእል ማለት እዩ። ምስኡ ሓዋዊሰ ድማ ይደግሞ። እዚ ክደግም ከለኹ ግን 10 ሳብጀክት እየን ዘለዋና፣ ኣብ ሓንቲ መዓልቲ ክትውደአን ኣሸጋሪ ክኸውን ይኽእል እዩ። ነዚኤን ኣነ ብሰሙን እየ ዝምድበን፣ ምኽንያቱ እኹል ግዜ የለኒ። ሓንቲ ሰዓት ንሓንቲ ሳብጀክት it's enough፣ እኽልቲ እያ። ኣብ ሓንቲ መዓልቲ ክልተ ሳብጀክት፣ ምኽንያቱ እቲ ፍርቂ መዓልቲ ብትምህርቲ ነሕልፎ፣ እቲ ዝተረፈ ኸኣ ኣብ ገዛ እዩ ዘሎ ማለት እዩ። ስለዚ ኣብ ሓንቲ መዓልቲ ክልተ ሳብጀክት የጽንዕ እሞ፣ እተን ሓሙሽተ መዓልቲ 2 times 5 ማለት እዩ፣ 10 እየን ሳብጀክት ክውድእ እኽእል። ቀዳም ወይ ድማ ሳተርደይ ወይ ድማ ኣብቲ ዊክኤንድ ማለት እዩ ኸኣ ኮፍ ደይኮንኩ ዝብል ነተን ዝተምሃርክወን ኣብታ ዝሓለፈት ሰሙን ብሓፈሻ እተን ኣድለይቲ ዝብለን ነጥብታት ይደግም። ቀንዲ ግን ኣብዚ ዝጥቀመሉ ግዜ እዩ ማለት እዩ። ኣብ ግዜ ደሓን እየ፣ ጥንቀቕ እየ። ጽቡቕ ብጣዕሚ። ሕራይ፣ ኣብ ገዛ ከምዚ ኣብ ክላስ ጥንቅቕቲ ምዃንኪ፣ ኣብ ገዛኺ ምስ ተመለስኪ ኸኣ ንዕኡ ከም ትደግምዮን ከም ትጽዕርሉን ትገልጽለይ ኣለኺ። ተራ ወለዲ እስከ ከምዚ ኢልካ ኣብ ትምህርቲ ሓርኮትኮት ክትብሊ ከለኺ እሶም እንታይ ይብሉኺ? ኣዴኺ፣ ኣቦኺ፣ ኣሕዋትኪ? ኣነ እቲ ዝዓበየ ናተይ ዓወት ናይ ወለደይ እዩ ክብል ዝኽእል። ምኽንያቱ ወለደይ ብጣዕሚ እዮም ዝከታተሉኒ። እዚ ክብል ከሎ እቲ ናተይ ድሌት ኣሎ፣ ናቶም ከኣ ብዓቢኡ ሓገዝ ኣሎ። ንኣብነት ኣነስ ካልእ ከይከድኩ ማለት እዩ፣ ኣብነት በደይ ክህብ ማለት እዩ። ኣደይ ብጣዕሚ እያ ትሕግዘኒ። ከምቲ እቲ ክሰርሖ ዘለኒ ስራሕ ገዛት ንፈልጦ ኢና፣ ከምቲ ጓል ኣንስተይቲ ትሰርሖ ዝግባእ ስራሓት ማለት እዩ። ትምህረኒ እያ፣ እቲ ክፈልጦ ዝግባኣኒ ኣብ ግዜኡን ኣብ ምዱብ ግዜኡን ክሰርሖ ከም ዘለኒ እውን ትነግረኒ እያ። ኣነ እውን ኣይሓምቕን እየ፣ ኣብቲ ዝተባህለኒ ግዜ ብምዱብ ማለት እዩ ይሰርሕ እየ። ከምቲ ናይ ቀደም ዝነበረ እዋን ኣተሓሳስባ ግን ኣብ ገዛና ዳርጋ የለን ክብል እኽእል ማለት እዩ። ብጣዕሚ እያ ትሕግዘኒ። በቃ ደኺማ ከላ ወላ እንዳሰርሐት ከላ ድሕን ብርቱዕ መጽናዕቲ ኣለኒ ከይደ ክሕግዛ ወላ ተበልኩ፣ ኖ፣ ኣይትሕግዝንን ኢኺ፣ ባዕለይ ክሰርሖ እየ፣ ንስኺ ጥራሕ መጽናዕቲ ተኸየድኪ ንዓይ ዓቢ ዓወት እዩ እያ ትብለኒ ማለት እዩ ኣደይ። ናይ ኣቦይ ከኣ ካብኡ ዝገደደ። ንባባ ከይደ ዝተፈላለዩ ሕቶታት ክህልወኒ ይኽእል፣ ይሓቶ፣ ነቲ ዝኽእል ንዕኡ ድሕን ዘይመለሶ ንሱ ንኣሕዋተይ ወላ መጽናዕቲ ይሃልዎም ሓንሳእ ግዜ ሃብዋ ኢሉ ንዕኦም የረድኦም እሞ ንሶም ድማ ዳይሬክትሊ መልሲ ደይኮነ ብዝተፈላለዩ መንገድታት ብጣዕሚ ይሕግዙኒ ብትምህርተይ ማለት እዩ። እቲ ቀንዲ ናትኪ ጻዕሪ፣ ናትኪ ድልየት፣ ናትኪ ተበግሶ እንድዩ። ሕጂ ወለድኺ ከምዚ ዓይነት ምሕብሓብ ክገብሩልኪ ከለዉ እንታይ ይስምዓኪ ብዛዕባ ወለድኺ እስከ? በቃ ይገርመኒ፣ ማስ ዓቢ ትዕድልቲ እዩ ከምኦም ዓይነት ወለዲ ክትሕዝሲ። ከምዚ ብቐሊሉ ዝርከብ ነገር ኣይኮነን። ወለድኻ ንዓኻ ንጽቡቕ እንድዮም ዝሓስብዎ፣ ኩሉ ዝገብርዎስ ጽቡቕ ኢሎም እዮም ዝሓስብዎ። ነቲ ጽቡቕ ኣፍልጦ ወሲኾም ክሕግዙኻ ከለዉ ግን ብጣዕሚ እየ ሓጋዚ፣ ከመስግኖም ይደሊ። ተራ መማህራን ከኣ በሊ። ደቂ ኣንስትዮ ንምሕያል ዝገብርዎ ጻዕሪ ከመይ ይመስል እስከ ክንፈልጦ? መምሃራን ከምዚ ኩልና ንፈልጦ ማለት እዩ፣ ኣብዚ ሕጂ እዋን ኣብያተ ትምህርትታት እቲ ስራሕ ናይ መምህርና ብመንእሰያት እዩ ተታሒዙ ዘሎ። ሕጂ መንእሰያት ብምዃኖም ንዓኻ ዓቢ ሓገዝ እዩ ዘለዎም። እቲ ሓገዛት ሕጂ እቲ ቀዳማይ ነገር ምስኦም ርክብ ክህልወካ፣ ኮንፊደንሻሊ ማለት በቃ ብነጻ ምስኦም ክትሓትት ዲኻ፣ ካልኦት ካልኦት ነገራት ክትፈልጦም ትደሊ ካብኦም ክትረክብ ትኽእል። ሕጂ ወላ ዘይተረድኣካ ነገር ተሎ ወይ ሕቶታት ክምልሱልካ ተደልዮም እታ ፐሬድ ትውዳእ እሞ በቃ ንኻልእ መዓልቲ ይኮኖን ዝገብሩኻ። መምህር ኣነስ ከምዚኣ ከምዚኣ ኣላትኒ ሕቶ ተልካዮም ፈልዮም ንበይንኻ ልክዕ ከምቲ ብሓፈሻ ንተምሃሮ ዘረድኡኻ ልዕሊኡ ኣብ ዝኾነ ቦታ የረድኡኻ። ስለዚ መምሃራን እውን ዓቢ ሓገዝ እዩ ዘለዎም ማለት እዩ ኣብ ትምህርቲ። ሕጂ 62 ተምሃሮ እቲ ቤት ትምህርቲ ንመተባብዒ ጎብለላት ኢሉ ሰሊሙኩም። ካብኣቶም 41 ደቂ ኣንስትዮ፣ እዚ ቀሊል ዓወት ኣይኮነን። ስምኪ ተጸዊዑ፣ እቲ ስልማት እቲ ክወሃበኪ፣ ሰብ ተኣኪቡ፣ እንታይ ኢላ ልብኺ እስኪ እንታይ ተሰሚዑኪ? ከምዚ ብዙሓት ተምሃሮ እዮም ዘለዉ፣ ዳይሬክተር፣ ካልኦት እውን ነይሮም እዮም፣ ኣጋይሽን ዕዱማትን ወለዲ ነይሮም። ኣብ ቅድሚ እዞም ኩሎም ሰባት ተፈልያ ስምካ ደሊና ዮሴፍ ተባሂለ ክጽዋዕ ክስለም ከለኹ፣ ከምዚ ጽዒረ እባ፣ ደሓን እዩ ነጥብታተይ ደሎ፣ ደሓን ነጥቢ ዝኾነስ ኣመዝጊበ እባ እየ ኢልካ ንክትሓስብ ይድርኸካ። ግን ናይ ሕሉፍ ጥራሕ ደይኮንካ ክትሓስብ፣ ንብሕጂ እውን ካብዚ ንላዕሊ ንኸምጽእ እየ ንክትብልሲ ይሕግዘካ እዩ። ንኸማኸ ተምሃሮ ደቂ ኣንስትዮ እንታይ ክትብልየን ትደልዪ? እዚኣ ንኹሉ ዝዕድሞ ኣርቲስት ይኹን ተምሃራይ ይኹን ዘቕርባ ሕቶ እያ። ስኽፍ ኣይትበልኪ። ኣብ ቤት ትምህርትኹም ዘለዋ ድየን፣ ኣብ ካልእ ኣብያተ ትምህርቲ ዘለዋ ድየን? እንታይ ትብልየን? እንታይ ክትብልየን ባህ ኣብለኪ? እዛ መልእኽቲ ኣነ ብኣብነት ኣሰንየ እየ ክገልጻ። ዓባየይ ማለት እዩ፣ መምህር እያ፣ መምህር ቅድስቲ ትበሃል። ኣብ ቀደም እዋን፣ ከምቲ ኩልና ንፈልጦ ጓል ኣንስተይቲ ብጣዕሚ እያ ጭቁንቲ ነይራ። ጭቁንቲ ክንብል ከለና ከምዚ ድሌታታ ክትረክብ ኣዝዩ ብርቱዕ እዩ ነይሩ ኣብቲ ሽዑ እዋን ማለት እዩ። ምኽንያቱ እቲ ኩሉ ስራሕ ናይ ገዛ ድዩ ካልኦት ብርቱዕ ነገራት ብጓል ኣንስተይቲ ትግበር ክበሃል ኢሎም ስለ ዝሓስባ ዝነበራ ማለት እዩ። ዓባየይ መምህር ክትከውን ብጣዕሚ ድሌት ነይርዋ። እንተኾነ ግን ኣዲኣ ንዓኣ ማለት እዩ ተሸግራ ነይራ። እሳ ንጽቡቕ ድሓሰበቶ ንጓላ ግን ትጎድእ ነይራ ማለት እዩ። እሳ ንጽቡቕ እያ ትሓስቦ። ከምዚ ክትገብሪ የብልክን፣ ሓዳር ግበሪ፣ ሓዳር እዩ ዘናብረኪ፣ ትምህርቲ ይናብረክን እዩ ዳበለት ተሸግራ ነይራ። ሕጂ ዓባይካ ብጣዕሚ እያ ንፍዕቲ ነይራ። ንፍዕቲ ስለ ዝነበረት፣ ብልጫ ክትወስድ ከላ እቲ ብልጫ ሓቢኣ እያ ተእትዎ። ሕጂ ፈተና ይህልዋ ወይ ገለ ምሻሎ ኣሳይመንት ኣብቲ ሽዑ ዝነበረ ገለ ነገር ክትሰርሖ ዝነበራ ይህልዋ እሞ ከተንብብ ኢላ ጥራዛ ክትግንጽል ከላ ኣዲኣ እንታይ ትገብሪ ኣለኺ? ኣቐምጥዮ ስራሕ ክትሰርሒ ኢላ ኣብቲ ስራሕ ገዛ ንክትሳተፍ ተገድዳ ነይራ። ዓባይ ግን ነዚ ከይተገደሰት ነቲ ስራሕ ገዛ ዳሰረሐት ብታሕቲ ድያ ብኻልእ ሓቢኣ ነቲ መጽናዕታ ዳገበረት ነዚ ኩሉ ብድሆታት ሓሊፋ መምህር ኮይና። ስለዚ ደቂ ኣንስትዮ ድማ ንኹሉ ክገብራ እዚ ኩሉ ሓሊፈን ኣዴታትና፣ ኣሕዋትና፣ ዓባያትና ማለት እዩ። ነዚ ኩሉ ሓሊፈን ብድሆታት ተበዲሀንሲ ኣብዚ ሕጂ እዋን ናትና ግዜስ ብጣዕሚ ጽቡቕ ግዜ ኢና ዘለና። ከም ድላይና ንኣቱ፣ ከም ድላይና ነጽንዕ፣ ከም ድላይና ግዜ እንዳተዋሃበናስ ንፉዓት፣ ኣጸዋዒ ትምህርትን ሃገርናን ስምናን ዘይንኾነሉ ምኽንያት የለን እሞ ጓል ኣንስተይቲ ኣብ ኩሉ ስራሓታ በርቲዓ ንኽትሰርሕ፣ ብዝኾነ ነገር ድማ ተስፋ ንኸይትቆርጽ፣ ዝተፈላለዩ ነገራት በዲሃ ኣብቲ ንሳ ትደልዮም ነገራት ንኽትበጽሕ ንኹለን ደቂ ኣንስትዮ ክላበወን እደሊ። ሕራይ ደሊና፣ ብጣዕሚ ጽቡቕ። ንመጻኢ እስከ እንታይ ትሓልሚ? እንታይ ክትኮኒ ትምነዪ? ኩሉ እኳ ናይ እግዚኣብሔር ፍቓድ እንድዩ። እግዚኣብሔር ተፈቒድዎ ኣነ ምስ ዓበኹ ሳይኮሎጂስት ወይ ድማ ሓኪም ስነ ኣእምራዊ ብዛዕባኡ ፊልድ ኣጽኒዐ እየ ክሰርሕ ዝደሊ። ስለምንታይ? ቀንዲ ክልተ ነጥብታት ኣለዋኒ። እታ ቀዳመይቲ ክኾነላ ዝደለ ምኽንያት ማለት እዩ፣ ኣብ ዓድና ወይ ኣብ ኤርትራ ፍሉጥ ኣይኮነን እዚ ዓይነት ፊልድ እዚ፣ ወይ ድማ ሰብ ተሰሚዕዎስ ከምዚ ብዙሕ ሰብ ኣይግደሰሉን እዩ። ዶክተር፣ ሳይንቲስት ተኢልካ እዩ ሰብ ዝመርጾ። እሱ እውን ዓቢ ስራሕ እንድዩ። እዚ ኸኣ ልክዕ ከምኡ ተወዳደርቲ ናይቲ ስራሕ እዩ። እቲ ካልኣይ ድማ ብህዝቢ ኤርትራ እየ ክገልጾ ማለት እዩ። ህዝቢ ኤርትራ ከም ንፈልጦ ኣብ ናይ ኣርባዓታት፣ ሱሳታት መድረኻት እሞ ይጽናሓልና፣ ናይ ቴስዓታት ዝነበረ መድረኻት ምስ ጎረቤት ሃገርና ኢትዮጵያ ዝነበረ ኲናትን ስቓያትን ነይሩ ማለት እዩ። ነዚ ኩሉ ኣሕሊፉ ምስ ጥሜቱ፣ ምስ ድኻሙ፣ ምስ ጽምኡ፣ ምስ ካልኦት ብርቱዕ ነገራትን በዲሁ ሓድነት ፈጺሙ፣ ብዙሓት ሰባት ሰዊኡ፣ ኣሰንኪሉ፣ ብዙሕ ነገራት ተፈጺሙ ማለት እዩ። ነዚ ኮይኑ 91 ብናቶም ጻዕርታት ብህዝቢ ኤርትራ ብኣሕዋትና ማለት እዩ፣ በቦታትና፣ በዴታትና ብኩሎም ተሓባቢሮም ናጽነት ኣምጺኦም። 91 ማለት እዩ። 91 ሓራ ምስ ወጸት፣ 93 ድማ ሪፈረንደም ናጽነትና ኣዊጅና። እዚ ክኸውን ከሎ ድማ ወራራት ናይ ወያነ ከይጸንሑ ከኣ ኣጋጢምዎም። ሳልሳይ ወራር ማለት እዩ እታ ዝበርትዐት። ኣብኡ ከኣ ልክዕ ከምኡ ብዙሓት ሰባት ሞይቶምን ካልእ ነገር ኣጋጢሙ። እዚ ኩሉ ክኸውን ከሎ ኣብ ናይ ህዝቢ ኤርትራ ሓንጎል ሕዱስ እዩ ወይ ድማ ነጻ እዩ ክንብሎ ይንኽእል ኢና። ምኽንያቱ ብዙሓት በሰላታት ስለ ዘሎ ናይቲ ሽዑ ዝነበረ እዋናት ማለት እዩ። ስለዚ ኣነ ድማ ዓብየ ነዚ ፊልድ እዚ ኣጽኒዐ ንዕኡ ኣማዕቢለ ንህዝቢ ኤርትራ፣ ንሃገረይ፣ ንደቂ ዓደይ ማለት እዩ። ንኹሎም በዚ ነገር ሰብሲ ብገንዘብ ጉልበት ይሕገዝ እዩ ንብል። እቲ ቀንዲ ዝሕገዘሉ ምኽንያት ግን ኣእምሮና እዩ። ኣእምሮ ተዘይቀሲኑ ወላ ሓንቲ ነገር የለን። ስለዚ ንኹሎም ህዝቢ ኤርትራውያን ድማ በዚ ስርሐይ እዚ ካልኦት እውን ከምኡ ዓይነት ፊልም ንኸጽንዑ እንዳሓበርኩ ናይ ህዝቢ ኤርትራ ኣእምሮ ክሕድስ እዩ ትምኒተይ ማለት እዩ። ደሊና በሊ፣ ትምኒትኪ ክፍጸመልኪ ናይ ብሓቂ መደብ ሳይዳ ተተባብዓኪ። በርትዒ፣ በዚ ዘለኽዮ ቀጽሊ። ተምሃሮ ከማኺ ብሉጽ ነጥብታት ዘምጽኡ ኣለዉ፣ ከዕጅቡኺ ዝመጹ እውን ኣለዉ፣ ከምኡ እውን መማህራን ስለ ዘለዉ፣ እስከ ዝኾነ ካብዚ ልዒልናዮ ዝጸናሕና ሕቶታት መን ኣሎ ተወሳኺ ወይ ርእይቶ ክህብ ዝደሊ? ብመጀመርታ ሽመይ ሳራ ዑቕባረቢ ይበሃል። ኣብዚ ደሊና ክትገልጾ ዝጸንሐት ከኣ ተወሳኺ ሓሳብ ክህቦ እደሊ። ሓደ ሰብ ኣብ ዓወት ክበጽሕ እንድሕር ኣለዎ ዝገብሮ ነጥብታት ማለት እዩ። ሕጂ ኣብ ዓወት ክትበጽሕ ድሕር ኮንካ መጀመርታ ኩሉ ሰብ ሓደ ዓይነት ሓንጎል እዩ ዘለዎ። ነዚ ነገር እዚ ከኣ ንኽትዕወት እንድሕር ኮንካ መጀመርታ ኣብ ሓደ ግሬድ ምስ በጻሕካ፣ ለብዘበን ደኣ ብልጫ ትወስድ ዲኻ ገለ ኢሉ ሰብ ድሕር ሓቲትካ፣ ዋእ ክስቶ እንከሎ ክስቶ እንከሎ ኢልካ ከተዋድቓ ትፍትን ነብስኻ። እዚ ግን ከምኡ ኣይኮነን። ሓንጎልካ ከም ዝገበርካዮ ክዕወት እየ ኢልካ እንድሕር ትሓስብ ኮንካ ክትዕወት ትኽእል ኢኻ ማለት እዩ። እንድሕር ክዕወት እየ ኢልካ ዋላ እቲ ዝድለ ዓወት ኣይተምጽእ፣ በብቑሩብ እንዳኸድካ እንዳኸድካ ኣብቲ ዝድለ ዓወት ክትበጽሕ ትኽእል ኢኻ። ሕጂ ኣነ ክብሎ ደሊ ከምዚ ንነብስና ኣእሚንና ክንጽዕር ከም ዘለና፣ ከምኡ ድማ ሓገዛት ናይ ወለዲ ካልእ ክህሉ ይኽእል እዩ፣ ናይ መምሃራን ሓገዛት፣ ብኸምኡ ቢልና ኣብ ዓወት ክንበጽሕ ከም ንኽእል ክሕብር ደሊ። ካልእ ተወሳኺ ሓሳብ ዝህብ? ስለምንታይ ጓል ኣንስተይቲ ክትመሃር የድሊ እስከ ክሳብ ክንድዚ? ሓንቲ ጓል ኣንስተይቲስ ክትመሃርን ብሉጽ ነጥቢ ከተምጽእ ዘለዋ ምኽንያት፣ ምኽንያቱ ማዕረ ከምቶም ደቂ ተባዕትዮ ክረአ ኣለዎ። ሓደ ነገር ሓንቲ ሃገር ክትምዕብል እንድሕር ኮይና ኸኣ ሕብረት ክህሉ ኣለዎ። ሕብረት ናይ ደቂ ኣንስትዮን ደቂ ተባዕትዮን እንድሕር ኣሎ እታ ሃገር ክትምዕብል እያ ማለት እዩ። ስለዚ ደቂ ኣንስትዮ እውን ብተረአን ልክዕ ከም ተባዕትዮ ብተረኦም ተማሂሮም ከማዕብልዋ ዝኽእሉ፣ ደቂ ኣንስትዮ እውን ተማሂረን ነፊዐን ከማዕብላ ይኽእላ እየን። ስለዚ ሓደ ነገር ብሕብረት ክኸውን ስለ ዝኽእል ክመሃራ ኣለወን እብል። ግዜኽን ከመይ ትውድብኦ ተሓቲታስ ዝመለሰቶ ርኢና ኣለና። ሕራይ፣ መጀመርያ ሽመይ ሚልካ ሰሎሞን እበሃል፣ ካብ ቤት ትምህርቲ ሰማእታት። ሕጂ ኣነ እዚ ክምልሶ ደልየ ዘለኹ ሕቶ፣ ጓል ኣንስተይቲ ኣብ ሓደ ዓወት ክትበጽሕ ተኾይና ወይ ነቲ ናታ መጻኢኣ ዘሎ ከተብርሆ ተኾይና፣ ግዜኣ ኩሉ ብግቡእ ክትሰርዖ ክትክእል ኣለዋ። ከመይ ጌራ ግዜኣ ተመሓድር፣ ከመይ ጌራ ስራሕ ገዛኣ ትሰርሕ፣ ንስድራኣ ትሕግዝ፣ ከመይ ጌራ እውን ናይ መጽናዕትን ናይ ካልእ ፊልም ምርኣይን ሰዓታን ኩሉ ክትምድቦ ክትክእል ኣለዋ። ግን እዚ ክትገብር ተኾይና ኸዓ ሓገዝ ወለድን ናይቲ ሕብረተሰብ ኣብ ከባቢኣ ዘሎን ክፍለያ የብሉን። ንኣብነት ስድራ ቤት ሕጂ ኣብ ትምህርቲ ጥራይ ከተግድስ ይደልዩ ይኾኑ። ግን ሰብ ኣብ ትምህርቲ ጥራይ ወላ ከጽንዕ ውዕሉ ነቲ ናቱ ሓንጎል ዕረፍቲ የድልዮ እዩ። ስለዚ ከምኡ ስለ ዝኾነ እውን ኣብ ገለ ገለ ኣጋጣሚታት ንሪኦ ስድራታት ብጣዕሚ እዮም ንደቆም ዝጭቁንዎም። ግን ከምኡ ዘይኮነ ንደቅኻ ከተጽንዕ እዚ ናትካ ድሌት ጥራይ ዘይኮነ ናይ ሃገር ድሌት እዩ። ከምኡ ስለ ዝኾነ ድማ ንደቆም ኣብ መጽናዕቲ ጥራይ ዘይኮናስ ኣብ ካልእ እውን ክሕግዞን ዝኽእል ነገራት ክኣምኑ ኣለዎም። ኣብ ገለ ገለ ቦታታት ንሪኦ ከላይ ካብ እቲ ናትካ መጽሓፍ ዘሎ ወጻኢ ምንባብሲ ወላ ሓንቲ ጥቕሚ የብሉን ይበሃል። ግን ንስኻ ንነብስኻ ንፈተና ኢልካ ዘይኮንካ ከተጽንዕ ክትብል ዘለካሲ ንነብስኻ ንርእስኻስ ከመይ ገይረ የማዕብል፣ ኣነ ንነብሰይ የማዕቢለ ንስድራይ የሐጒሰ ከመይ ገይረ ሃገረይ የማዕብል ኢልካ ክትሓስብ ክትክእል ኣለካ። ስለዚ ኣብ ዝኾነ ኣጋጣሚታት ክትብል የብልካን። ካልእ ነገር ከኣ ኣነ ከምዚ ተገይረ ኣብ ክላስ መጽናዕቲ መደብ ተሃሊንስ ኦይ እዚኣ ዳታ ንፍዕቲ ተጽንዕ እንድያ ክብሉኒ እዮም ኢለ ክሓስብ የብለይን። ወይ ነቲ ናተይ ዕላማ ረሲዐ ተምሃሮ ክፈትውኒ ኣለኒ ኢለ ክደሊ የብለይን። ኣነ ክገብራ ዘለኒ በታ ዝወሰንክዋ ነገር በታ ቅንዕቲ እያ ኢለ ኣነ ነብሰይ ኣሚነላ ዘለኹ ነገር ብኣ ክጓዓዝ ናብ ካልእ መንገዲ ከላይ ክኸይድ ከም ዘይብለይን ንኻልኦት ደቂ ኣንስትዮ ኣሕዋተይ እውን ከምዚ ኢለ ክመኽረን እደሊ። ኣነለይ። ካልእ? ብመጀመርታ ሽመይ ኤሊም ሃብቴስ ይበሃል። ዝመጻእኩሉ ቤት ትምህርቲ ቤት ትምህርቲ ሰማእታት ካልኣይ ደረጃ፣ ክፍለይ ከዓ ታሽዓይ ክፍሊ። በቲ ክብሎ ጸናሕና ኣሕዋትና ከም ሚልካን ሳራን ዝበልኦ፣ እቲ ቀዳማይ ዓወት ናይ ሓደ ተመሃራይ እቲ ግዜኡ ኣጠቓቕሙ ኢና ክንብሎ ንኽእል። ምኽንያቱ ሓደ ተመሃራይ ስሩዕ ናይ ግዜ ኣጠቓቕማ ተዘይብሉ ናብ ዓወት ክበጽሕ ኣይክእልን እዩ ክንብል ኣለና። ናይ ግዜኡ ዘጽንዓሉ ግዜ፣ ስራሕ ገዛ ዝሰርሕሉ፣ ዋላ ኣወዳት እውን ስራሕ ገዛ ዝሰርሕሉ ኣብ ዝተፈላለየ፣ ግን እቲ ናይ ግዜ ኣጠቓቕማ እንተዘይክኢልናዮ ወይ ከዓ ብግቡእ ግዜና እንተዘይተጠቂምናሉስ ኣብቲ ዝደለናዮ ዓወት ክንበጽሕ ኣይንኽእልን ኢና። ምኽንያቱ በዚ ናይ ሕጂ ዝረኣናዮ ቅድሚ ሕጂ ካብ ኤለመንታሪ ዝነበረ ኣብ መባእታ፣ እቲ ሳብጀክታት ቅልል ዝበለ ስለ ዝነበረ ብዙሕ ግዜ ግዜና ዋላ እንተዘይሰርዓናዮስ ኣብቲ ቀሊል ክመስለና ይኽእል እዩ። ግን ጽባሕ ንግሆ ንሕና ኣብ ኮሌጃት ክንኣቱ ንኽእል፣ ኣብ ዝተፈላለየ ዓበይቲ ነገራት፣ ከምኡውን ናይ ኦፊሰር ስራሓት፣ ኣብ ዝተፈላለየ ኣብ ዝዓበየ ጥርዚ ክንበጽሕ ስለ ንኽእል፣ ስለዚ ነቲ ግዜ ኣጠቓቕማና ኣጸቢቕና ክንጥንቀቐሉ ኣለና ከም ተምሃሮ። ምኽንያቱ መብዛሕትኦም ተምሃሮ ዋላ እቲ ፖቴንሻሎም ናቶም ላዕሊ ከሎ ግዜኦም ብግቡእ ስለ ዘይጥቀምሉ ግን ትሕቲ ተምሃሮ ወይ ከዓ ኣብቲ ዝደለይዎ ክበጽሑ ኣይክእሉን እዮም። እቲ ካልኣይ ነገር ከዓ ብትምህርቲ ጥራሕ ዕዉታት ጥራሕ ዘይኮናስ በቲ ዲሲፕሊንና በካይዳና ኣዚና ዕዉታት ክንኮን ኣለና። ምኽንያቱ ሓደ ሰብ ብሓደ ወገኑ ጥራሕ ክቐውም ኣይክእልን። ምኽንያቱ ብክልተ ነገር ክቐውም ኣለዎ። ምኽንያቱ ብሓንቲ እግርናስ ጥልጥል እንዳበልና ክንከይድ ኣይንኽእልን ኢና፣ ከቢድ እዩ። ስለዚ እቲ ሓደ ሰብ ከዓ በቲ ኩሉ ነገር ምሉእ ክኸውን ኣለዎ። ሓደ ሰብ ፐርፌክት ክኸውን ኣይክእልን፣ ግን ምልእነት ንክህልዎ ክጽዕር ኣለዎ። ስለዚ ከም ተምሃሮ መጠን ዲሲፕሊን ክንከውን ኣለና። ኣብ ግዜ ኣብ ትምህርትና ኣብ ኣጸናንዓና ነቶም ብድሕሪና ዘለዉ፣ ነቶም ማእከሎት ናብቶም ንፉዓት ክንስሕቦም፣ ነቶም ሕማቓት ዘለዉ ናብ ማእከሎት ክንስሕቦም በቲ ህይወትና በቲ ኣካይዳና ክንምህሮም ኣለና። ምኽንያቱ ኣጸናንዓ ንዓኻ ኣብ ክላስ ክተጽንዕ ተሪኦምኻ፣ ክትምልስ ተሪኦምኻ፣ ካባኻ ተማሂሮም ሓደ ነገር ኣብ ከስተግብሩ ክጅምሩ እዮም። ንስኻ ግን ዲሲፕሊን ተዘይብልካ፣ ከምኦም ትርብሽ ተኾንካ፣ ከምኦም ደንጊኻ ትኣቱ ተኾንካ፣ ንዕኦም ካልእ ኣርኣያ፣ ንፉዕ ክንዲ ሞዴል ትኾኖም ዘለኻስ ሕማቕ ኣርኣያ ኢኻ ትኸውን ዘለኻ። እቲ ካልኣይ ነገር ክብሎ ደለኹ ከዓ ደቂ ኣንስትዮ ንምንታይ ክመሃራ ኣለዋ ዝብል ሕቶ እዩ። ደቂ ኣንስትዮን ደቂ ተባዕትዮን ሕደ እዮም። ሜይቢ ናይ ፊዚካል ዲፈረንስ ክህልዎም ይኽእል፣ ናይቲ ባዮሎጂካል፣ ግን እቲ ኣእምሮና ሕደ እዩ። ምኽንያቱ ሓደ ሰብ ብሓንቲ ኢዱ ከጣቕዕ ኣይክእልን፣ ብክልተ ኢዱ እዩ ከጣቕዕ ዘለዎ። ስለዚ ሓንቲ ሃገር ኣብ ዝለዓለ ደረጃ፣ ኣብ ዝለዓለ ጥርዚ ክትበጽሕ ተኾይና ናይ ክልቴና ምትሕድዳን ከድልየና እዩ። ናይ ክልቴና ዩኒቲ ከድሊ እዩ። ምኽንያቱ ዩኒቲ ተዘየለ ኩሉ ሻዕ ክንሪኦ ኣለና ኣብ ጎረባብቲ ሃገርና። ምኽንያቱ ንሶማልያ ክንርኢ ንኽእል፣ ኣብኡ ናይ ደቂ ኣንስትዮ መሰላት ኩሉ ሻዕ እዩ ዝግፋዕ። ኣብ ነንሕድሕዶም ዩኒቲ ተዘየለ ኣብ ውግእ ንገለ ኣለዉ። ኣብዚ ሃገርና ትሪኢኻ ግን ከም ሃማደኤ ብዝገበሮ ልዑል ተገዳስነት ይኹን ኣብ ዝተፈላለየ ዓድታት ዘለዋ ናይ ትምህርቲ ግዜ ብምርካብ ኣብ ዝተፈላለየ ላዕሊ ጥርዚ ንክበጽሓ ብዙሕ ዝጸዓረልና ዘሎ ነገር እዩ። ስለዚ ነዚ ተዋሂብና ዘሎ ዕድል ተጠቂምና፣ ከምኡውን ስድሪ ዓቢ ኸዓ ሕጂ ክብሎ ደሊ ማዕረ ንደቂ ኣንስትዮ ብኣፍ ጥራሕ ደይኮነ ክኸውን ብግብሪ ክኸውን ኣለዎ። ካብቲ ዝነኣሸ ነገር ክንጅምር ኣለና። ምኽንያቱ ዝኾነ ነገር ካብ ንእሽተይ ተጀሚሩ ኣብቲ ዝዓበየ ነገር ክበጽሕ ኣይክእልን እዩ። ስለዚ እቶም ኣወዳትን ኣዋልድን ኣብ ገዛ ብሓደ ነገር ስድራ ቤቶም ብሓደ ነገር ከስርሖም ተጀሚሩ ኣብ ዝለዓለ ጥርዚ ክበጽሑ ይኽእሉ እዮም። ምኽንያቱ ዘጠራጥር ነገር የለን። ግን ካብ ሓደ ነገር ጥር ኢልካ ናብ ሓደ ቦታ ክትጸንሕ ኣይትኽእልን ኢኻ። ምኽንያቱ ንርኣዩ መሳልልሲ ንሓንቲ መሳልል ከይረገጽካ ናብታ ሓንቲ መሳልል ክትበጽሕ ኣይትኽእልን ኢኻ። ስለዚ ህይወት ከምኡ ስለ ዝኾነ ደቂ ኣንስትዮ ተተማሂረን ከኣ እቲ ስድራ ቤት ምሁር እዩ ዝኸውን። ዋላ እቲ ሕብረተሰብ እቲ ሶሳይቲ እንዳቆመ እዩ ዝኸይድ። ስለዚ ከምኡ ስለ ዝኾነ ኣብ ደቂ ኣንስትዮ ክመሃራ ጥራሕ ዘይኮነ ዋላ ደቂ ተባዕትዮ ብማዕረ ክመሃሩ ኣለዎም ኣብ ዝለዓለ ጥርዚ ክበጽሑ። የቐንየለይ ስለ ዝሰማዕኩምኒ። የቐንየልና። እስከ ካልኦት? መጀመርታ ሽመይ ኣስቴር ኣስፋ በሃል። ዝመጻኹሉ ቤት ትምህርቲ ቤት ትምህርቲ ሰማእታት ኮይኑ፣ ሕጂ ድማ ኣነ ነቲያ ዝሓተትክና ሕቶ ስለምንታይ ደቂ ኣንስትዮስ ክመሃራ ኣለወን እየ ክምልስ። መጀመርታ ሓንቲ ሃገር እንድሕር ክትቆም ኮይና ብሓደ ስድራ እያ ትቆም። ስድራ እንድሕር ክንብል ኮይና ድማ ኣደን ኣቦን እዮም ዘቆምዋ። ብዘይታ ኣደስ ሓንቲ ስድራ ክትቆም ኣይትኽእልን እያ። እታ ስድራ እንድሕር ክትቆም ኮይና ከዓኒ እታ ኣደስ ምህርቲ ክትኮን ኣለዋ። ምኽንያቱ እቶም ደቃ ሕጂሲ እንድሕር ንኣብነት ንትምህርቲ ክንከይድ ንደሊ ኣለና እንድሕር ይብሉ ኣለዉ፣ ወይ ድማ ካብ ብንእሽቶኦምሲ ክመሃሩ እንድሕር ዝደልዩ ኮይኖም፣ እታ ኣደ ድማ ዘይተመሃረት እንተኾይናስ፣ እሳስ ስለ ዘይተመሃረት ወላ ሓደ ነገር ኣይትፈልጥን እያ። ትምህርቲ ከይዶም እንታይ ይመሃሩ ኣይትፈልጥን እያ። ኣብ ትምህርቲ ከይድካ እንታይ ከም ዝግበር ኣይትፈልጥን እያ። እሳ እንድሕር ምህርቲ ኮይና ግን እቶም ደቃ ንምንታይ ዕላማ እዮም ንትምህርቲ ዝኸዱ ዘለዉ? እንታይ ክገብሩ እዮም ትምህርቲ ዝኸዱ ዘለዉ? ትምህርቲ ከይዶምሲ ነታ ስድራ ኣማዕቢሎም፣ ንሃገሮም ኣማዕቢሎም፣ ኣብ ዓለም ወላ እውን ሓደ ብሉጽ ዝኾነ ስራሕ ንክሰርሑ። ንሳ ድማ ንኣብነት ሕጂ ሓንቲ ኣደ እንድሕር ምህርቲ ኮይና እንድሕር ንብላ ኣለናስ፣ ሕጂ ንኣብነት እንድሕር መምህር ኮይና፣ ወላ ደቂ ኣንስትዮ መምሃራን ኣለዋ፣ ካብቶም ደቂ ተባዕትዮ ንላዕሊ ዝነፍዓ። ወላ ደቂ ተባዕትዮ ኣለዉ እንዶ ንፉዓት መምሃራን፣ ግን ኣለዋ ብሉጻት መምሃራን። ስለምንታይ ሰን ብሉጻት ኮና? ወላ ክንዳና ከለዋስ ብስድረአንሲ ድፍኢት መጸን ነይሩ ኾን፣ ከምዚ ደሊና ብዛዕባ ዓባያ ክትዛረበና ጸንሐት። ግን ነዚ ኩሉ መሰናኽል ሰጊረን ናብቲ ዝለዓለ ነጥቢ ክበጽሓ ከለዋ፣ ወይ ድማ ናብቲ ዝለዓለ፣ ናብቲ ዝደለዮ ዓወት ክበጽሓ ከለዋስ፣ እዚሲ ሓደ ጽቡቕ ነገር እዩ። ወይ ድማ ሃማደአ እውን ሕጂ በቲ ናቱ ጽቡቕ ኣበርክቶ እዩ ዝገብር ዘሎ። ልዕሊ 96 ኣቨሬጅ ዘምጽኣ ተምሃሮ ሸሊሙ፣ እዚ ሓደ መተባብዒ እዩ ዝበን ዘሎ። ሕጂ ኣነ ክብል ዝኽእል ማለት እዩ፣ ደቂ ኣንስትዮስ ናይ ግድን ክመሃራ ኣለወን። ምኽንያቱ ሓንቲ ሃገርሲ ብዘይ ጓል ኣንስተይቲስ ክትቆም ኣይትኽእልን እያ። መጀመርያ ሽመይ ኣሳፍ ኪዳነ እበሃል፣ ካብ ካልኣይ ደረጃ ቤት ትምህርቲ ሰማእታት። መሰረት ናይ ሓደ ዕዉት ተማሃራይሲ ኩሉ ግዜ ቀዳማይ ነገር ግዜ ኣሰራርዓ እዩ። ኩሉ ግዜ ሓደ ሰብ ኩሉ ግዜ ግዜኡ ከይሰርዐ እንድሕር ዝሰርሕ ኮይኑ፣ ንኣብነት ሕጂ ሓደ ሰብ ሙሉእ መዓልቲ ክጻወት ይውዕል ወይ ከኣ ሙሉእ መዓልቲ ቴሌቪዥን ክርኢ ይውዕል ተኾይኑስ፣ ክዕወት ኣይክእልን እዩ። ካልእ ከኣ ኣብ ገዛና ኣብቲ ንሰርዖ እዋናት በብግዚኡ ክኸውን ክኽእል ኣለዎ። ናይ ቲቪ ንርእየሉ ንበይኑ፣ ናይ ንጻወተሉ ንበይኑ፣ ናይ ነጽንዓሉ ከኣ ብዝለዓለ ደረጃ ከነጽንዕ ኣለና። ካልኣይ ከኣ ናይ ስድራ ቤት ድፍኢት ክኸውን ኣለዎ። ካልእ ከኣ፣ ምኽንያቱስ ስድራ ቤትሲ ኩሉ ግዜ ስድራ ቤትካ ጥራዝካ ይርእዩልካ ተኾይኖም፣ ስድራ ቤትካ ትምህርትኻ ከይዶም ይከታተሉኻ እንድሕር ኮይኖም፣ ንዓኻ ዓቢ ጥቕሚ እዩ ዘለዎ። ከም ሳልሳይ ከኣ ከምዚ ኣብ ትምህርትስ ምትሕግጋዝ፣ ሓደ ንፉዕ ንሓደ ሕምቕ ዝበለ ወይ ከኣ ካብ ትምህርቱ ቁሩብ ዝሒል ኢሉ ዘሎ ክረድኦ ይኽእል ኣሎ። ንኣብነት ከምዚ ኣብ ቤት ትምህርትና ተጀሚሩ ዘሎ ከምዚ ናይ ፒር ግሩፕ ዝበሃል ኣሎ። ኣብኡ ነንሓድሕድካ እናተረዳዳእኻ ናብቲ ዝለዓለ ደረጃ ክትበጽሕ ትኽእል ኢኻ። ካልእ ከኣ ደቂ ኣንስትዮ ዝመሃርያሉ ምኽንያትሲ ቀዳማይ ነገር፣ ክልቲኦም ኣወዳት ይኹኑ ኣዋልድ ክልቲኦም ማዕረ እዮም። ሓደ ሰብሲ ብዘይ ጓልሲ፣ ብሓጺሩስ ጓልሲ ኣብ ምዕባለ ሃገርሲ ዓቢ ኣበርክቶ ኣለዋ። እዚኣ እያ። ካብተን ሕጂ ርእየን ዝጸናሕኩ ክልተ ተወሳኺ ነጥብታት እየ ክብል ደልየ ዘለኹ። እቲ ቀዳማይ ምዕባለ ናይ ሃገር ሓደ ነገር ፓላሶታት ዝተሰርሑ ወይ ከኣ ዓቢ ቢልዲንግ ዝተሰርሑ ኣይኮነን እቲ ምዕባለ። እቲ መጀመርታ ምዕባለ ናይ ሓደ ወዲ ሰብ ምንቃሕ ናይ ሓሳባት እዩ። ስለዚ ሓደ እቲ ደቂ ኣንስትዮ፣ እቲ ማዕርነት ደቂ ኣንስትዮ መጀመርታ ኣብቲ ሕብረተሰብና ሓደ ክነቅሕ ዘለዎ ምኽንያት እዩ፣ ክነቃቃሕ ዘለዎ ወይ ከኣ ከምቲ ዝግበር ዘሎ መመሊሱ ኣብ ዝተፈላለየ ዓድታት ከይድኩም ብብዙሕ ክጸዓረሉ ዘሎ ምኽንያቱ እቲ ሕብረተሰብ ተነቂሑ እቲ ሃገር ናብ ምዕባለ እያ ትኸይድ ዘላ ማለት እዩ፣ ወይ ከዓ ብልጻገ ንብሎ። ምኽንያቱ እቲ ሓደ ሰብ ናይ ኣተሓሳስባ ምዕባለ ተለዎ ናብ ዝተፈላለየ ናይ ደረጃ ክበጽሕ ይኽእል እዩ። እቲ ሓደ ሰብ ግን ኣተሓሳስብኡ እንተዘይተማዕቢሉ፣ ዋላ ዝገበርካ ተጌርካ፣ ዝተፈላለየ ነገር ቀረባ ተቐረብካ ግን ዋላ ሓደ ነገር ለውጢ ክመጽእ ኣይክእልን እዩ። መጀመርታ ለውጢ ክመጽእ ዘሎ ኣብ ኣተሓሳስባና እዩ። እቲ ካልኣይ ነገር ከኣ ንደቂ ኣንስትዮ ኣብ ዝለዓለ ደረጃ ንኽበጽሓ ዝተፈላለየ ሓገዛት ክግበረለን ኣለዎ። ምኽንያቱ ስድራ ቤታዊ ይኹን ናይ መምሃራን ይኹን ዕድላት ክወሃበን ኣለዎ ኣብ ዝተፈላለየ ነገር ንኽሳተፋ። ምኽንያቱ ንዐን እዚ ከም ዓቢ ሓገዝ ኮይኑ ይመስለኒ። የቐንየልና። ካልእ ከ? ራይ መጀመርታ ስመይ ጳውሎስ ስምኦን ይበሃል። ካብ ካልኣይ ደረጃ ቤት ትምህርቲ ሰማእታት 10ይ ክፍሊ ማለት እዩ። ሕጂ ኣብታ ቀዳመይቲ ሕቶ ሰብ ዕዉት ንክኸውን እንታይ ክገብር ኣለዎ ትብል፣ መጀመርታ ከምዚ ክብልዎ ዝጸንሑ ብመደብ ክኸይድ ኣለዎ እቲ ሰብ። መደብ እንዳውፀአ ነቲ ኩሉ ትምህርታቱ ከመይ ገይሩ ከጽንዕ ከም ዘለዎ ክሓስብ ኣለዎ። ካልኣይ እታ ዓባይ ነጥቢ ድማ ራኢ ክህልዎ ኣለዎ። ኣብ መጻእስ እንታይ ክኸውን ከም ዘለዎስ ክሓስብ ክኽእል ኣለዎ። ነቲ ሽዑ ደሓር ብተስፋ ነቲ ክበጽሖ ዝደሊ ነገር እንዳረኣየ ክኸይድ ይኽእል ማለት እዩ። ድሕር ራኢ ዘይብልካ ወይ ድማ እቲ ትበጽሖ እንድሕር ዘይትፈልጥ ተኾንካ ግና ዋላ ናብቲ ዕዉት ሰብ ክትከውንስ ኣይትኽእልን ኢኻ ማለት እዩ። እታ ዝዓበየት ነገር ግን ብመደብ ክኸይድ ከም ዘለዎ ሓደ ተምሃራይ ማለት እዩ። እታ ካልኣይቲ እታ ስለምንታይ ደቂ ኣንስትዮ ክመሃራ ኣለወን ትብል ድማ፣ ዋላ ሕጂ ኣብዚ ኤሮጳ ገለ ተርኢናሲ መራሕቲ ዝኾና ዘለዋ እንታይ መን እተን ደቂ ኣንስትዮ እየን ማለት እዩ። ሕጂ እንድሕር ንሰን ተማሂረንሲ ከም ዝብልዎ ዝጸንሑ፣ ደቂ ተባዕትዮ በይኖም ንሃገር ከማዕብልዋ ኣይክእሉን እዮም። ዋላ ይመሃሩ፣ ዋላ ፍልጠት ይደልቡ፣ ዋላ ኣብዚ ናይ ታሪኽና እውን ክንርኢ ንኽእል ኢና። ኣብ ናይ ገድሊ ተርኢናዮስ ደቂ ተባዕትዮን ደቂ ኣንስትዮን ብሓንሳብ ሓቢሮም እዮም ናጽነት ኣምጺኦም። ሕጂ ድማ ነዚ ሃገርና ንኸነማዕብላ እንተኾይና ድማ ብሓባር ክልቴና ማለት እዩ፣ ደቂ ተባዕትዮን ደቂ ኣንስትዮን እንተተማሂርና ኣብ ዝለዓለ ደረጃ ሃገርና ክትበጽሕ ትኽእል፣ ክንምዕብል ድማ ንኽእል ኢና ማለት እዩ። የቐንየልና። ሓደ ተምሃራይ ክነፍዕ እንድሕር ኮይኑ ወይ ክምዕብል እንተኾይኑ ክህልዎ ዘለዎ ዝበሎ ጳውሎስ ማለት እዩ፣ እታ ዓባይን ቀዳመይትን ነገር እንተኾይና እታ ራእይ ወይ ቪዥን ንብሎ ነገር ማለት እዩ። ሕጂ ሓደ ራእይ እንድሕር ዘይብልካስ፣ ንኣብነት ኣብ በረኻ ኪድ ውዒልካ ማይ ኣብቲ ኣሎ ክብሉኻን ማይ የለን ክብሉኻን ሓደ ኣይኮነን። ማይ ኣብቲ ኣሎ ተኢሎምካ ናብቲ ማይ ክትጎይ ኢኻ። መንገድኻ ክቕልጥፍ እዩ ማለት እዩ። ማይ ኣብ ዘይብሉ ድሕር ትኸይድ ኮንካ ግን ምሸለካ ናትካ እቲ ተስፋኻ ወይ እቲ ሞራልካስ ይወድቕ እዩ። ሕጂ ልዕሊ ኩሉ ቪዥን ክህልወና ኣለዎ። ራእይ ኣነስ ሕጂ ኣነ ከም ሙሴ ማለት እዩ፣ ድሕሪ 10 ዓመት ነብሰይ ኣብ ከምዚ ክሪኣ ኣለኒ ወይ ድሕሪ 20 ዓመት ኣነስ ኣብ ከምዚ ክህሉ ኣለኒ እንድሕር ደይ ኢለ፣ ወላ ከም ፖቴንሻል ምህላው ክህልወኒ ይኽእል እዩ፣ ናይ ሓይሊ ናይ ትምህርቲ ክህልወኒ ይኽእል እዩ። ግን እንድሕር ኣብ ነጥቢ ደይብሉ እንድሕር ጽዕር ኣሎ ኮይነ፣ ወላ ነዊሕ ከይደ ኣብ መወዳእታስ እጠፍእ እዩ እቲ ነጥቢ በሃላይ። ድሓር ኣብታ ካልኣይቲ ሕቶ ድማ ንምንታይ ጓል ኣንስተይቲ ክትመሃር ዘለዋ ዝብል፣ ሓደ ህፃን ክውለድ ከሎ መጀመርታ ምስ ተወልደ ብዘይ ወላ ሓንቲ እዩ ዝውለድ። ሕጂ ንሕና ኢና እቶም ወለዲ እዮም ነቲ ህፃን ዝምህርዎ ማለት እዩ። ሕጂ ካብ ወለዲ እንድሕር መፂና ድማ እታ ናብ ህፃን ቀንዲ እታ ትቐርቦስ ኣዲኡ እያ። ኣዲኡ ብዛዕባ ፍቕሪ ትምህርቲ እንድሕር ምሂራቶ፣ ሕጂ ኣደ ክንብል ከለና ኣብ ሕብረተሰብና ኣደ ናይ ዝወለደትካ ጥራይ ኣይኮነን፣ ጎረቤትካ ኣዴኻ እያ፣ ምሽ ኣብ ከባቢኻ ዝነብር መምሃራንካ ኣዴታትካ እየን። ሕጂ ኣደ እንድሕር ንቕሕቲ ኮይና፣ ኣደ እንድሕር ምህርቲ ኮይናስ ሕብረተሰብ ብምሉእ ተማሂሩ ማለት እዩ። እዚኣ ክብል ደሊ። መጀመርታ ሱመያ ናስር እበሃል፣ ካብ ቤት ትምህርቲ ካልኣይ ደረጃ ሰማእታት። ኤጌን ኣነ ቀንዲ ክዛረበላ ዝደሊ ብዛዕባ ማዕርነት ደቂ ኣንስትዮ። ሓንቲ ኣደ እንድሕር ተማሂራ ከም ሙሉእ ሕብረተሰብ ከም ተማሃረ ከም ዝበሃል። ሕጂ ስለምንታይ መብዛሕትኦም ሰባት ምሽ ደቂ ኣንስትዮ ብዙሕ ክመሃራ የብለን ገለ ዝብሉ፣ ግን ስለምንታይ፣ ካብ ምንታይ ተበጊሱ እዚ ሓሳብ? ከም ካልኣይ ሕቶ ኣነ ተመሊሰ ሓት፣ ስለምንታይ፣ ካብ ምንታይ ተበጊሶም? ብጀንደር ፍልልይ ድዮም ኮይኖም ወላ ብጀንደር ፍልልይ ኦፍ ኮርስ፣ ግን ስለምንታይ፣ ብምንታይ፣ ካብ ምንታይ ተበጊሶም? እሱ ክልቲኦም ሓደ ማዕረ እዮም፣ ወድን ጓልን the same እዮም። ኩሉ ነገር ኣተሓሳስብኦም ወዲ ዝበጽሖ ጓል ክትበጽሖ ትኽእል፣ ጓል ትበጽሖ ከኣ ወዲ ክበጽሖ ይኽእል። That's why ሕጅስ እንድሕር ብናይ ኣደ እንድሕር መጺና፣ እሳ ቤዝ ናይ ሓደ ገዛ እያ። እሳ ተዘይተማሂራሲ ሓደ ምሁርን ሓደ ዘይምሁርን ሓደ ኣይኮነን። ምኽንያቱ ሓደ ምሁር ንሓደ ሽግር ከመይ ገይሩ ይፈትሖ፣ ከመይ ገይሩ ተጣቢቡ ክፈትሖ ከም ዝኽእል ይፈልጥ እዩ። እንተ እንድሕር ዘይተማህረ ተኾይኑ ግን ተጨኒቑ ጥራይ እዩ ኮፍ ክብል ዝኽእል። ስለዚ እንድሕር እታ ኣደ እንድሕር ዘይተማህረት ተኾይናሲ ጽባሕ ንግሆ ደቃ ክዓብዮም እቲ ሽግራት ኣብ ህይወቶም ከጋጥሞም እዩ። ሽዑስ እንድሕር እሳ ተዘይተማሂራሲ ከመይ ገይራ እያ ንደቃስ ፖዚቲቭ ኣቲቲዩድ ከም ዝሓስቡ ገይራ ከተዕብዮም ትኽእል? እዚ ክትገብሮ ኣይትኽእልን እያ ማለት እዩ። እንተ ምህርቲ እንተኾይና ግን ንደቃ ኣብ ሽግራት ኣብ ዘጋጥሞም እዋናት ከመይ ገይራ ፖዚቲቭ ኣተሓሳስባ ገይሮም ከም ዝሓስቡ ክትምህሮም ትኽእል እያ ማለት እዩ። እዚኣ። ሕጂ ሓንቲ ካልእ ሕቶ ክንቅይር እስከ። እንታይ ትሓልማ? እንታይ ትሓልማ እስከ ንመጻኢ እንታይ ክትኮና? ሰሚዕናዮ ምሽ ናይ ደሊና? እስከ ብኣ ከለኺ ሒዝክያ ከለኺ እታ ማይክሮፎን። ኣነ ኣብ መጻኢ ኢንጂነር እየ ክኸውን ዝደሊ። ሓደ ካብቲ ዘተባብዓኒ ነገራት ከኣ ካብቲ ኢንጆይ ዝገብሮም ሳብጀክትስ ፊዚክስ and ማትስ እየን ቀንዲ ኢንጆይ ዝገብረን ሳብጀክትስ። That's why ኣነ ኢንጂነር ክኸውን ይደሊ ማለት እዩ። ብዝያዳ ዘተባብዓኒ ከኣ ኣቦይ ማለት እዩ፣ ከመስግኖ ይደሊ። ኣቦኺ ብኸመይ እዮም ኢንጂነር ክትኮኒ ይደልዩ እዮም? ስለምንታይ ተበልክዮም ከ? ሓቲትክዮም ትፈልጡ ዶ? ምኽንያቱ ስኒ ኣብ መብዛሕትኡ ግዜ ንሪኦም፣ ወላ ኣነ ዝግረመሉ ነገር ሲ ኣብ ኢንጂነሪንግ ሲ ዝበዝሑ ደቂ ተባዕትዮ። ዝኾነ ሰብ ሓተካስ እንታይ ክትኮን ትደሊ ይብሉኻ። ሽዑ ኢንጂነር ተልክዮም ስ ኢንጂነር ደኣ መብዛሕትኡ ኣወዳት እንድዮም ክኣትዎ ዝደሊ። ብዘይ ብኡ ሓደ ዶክተር ኣሎ፣ ንባባ ዓርኩ ማለት እዩ። ሓደ ግዜ ሓቲትኒ ኢሉ እንታይ ክትኮን ትደሊ? ከምዚ ትምህርቲ ምስ ወዳእክስ እንታይ ክትኮን ትደሊ? ኣነ ኢንጂነር ምስ በልኮ እሱ ሜዲካል ዶክትሬት እዩ ተመሪቑ ማለት እዩ። እሞ ኢንጂነሪንግ ደኣ ናይ ኣወዳት ስራሕ ከምዚ ናይ ጉልበት ስራሕ እዩ። እስኺ ሕጂ ስኒ ኣብ ናይ ሜዲካል ዶክትሬት ናብቲ ናቱ ማለት እዩ። ሜዲካል ዶክትሬት ገለ ተኾንኪ እዚ ቀጻሊ ገለ ብዙሕ ጉልበት ዘይብሉ ነገር ገለ። ግን ኣብ ህይወትካስ ከይጸዓርካ ከመይ ጌርካ ኢኻ ነቲ ዝደለኻ ነገር ክትበጽሕ? That's why። ስለዚ ነዚኣ ንምብዳህ ኢንጂነር ክትኮን ትምኒትኪ ይሃብኪ በሊ። ኣጆኺ፣ ኣጆኺ በርትዒ። ካልኦት ከ እስኪ እንታይ ራእይ ኣለክ? እንታይ ትሓልማ? እሳ ነጊራሃና ኣላ። እዚኣ ኸኣ ናይ መጻኢ ኢንጂነር ኣላትና። እስከ እንታይ ኢኺ ክትኮኒ እስኺ? ኣነ ዝደሊ ፓይሎት እየ ክኸውን ዝደሊ። ምኽንያቱ ሲ ብኸመይ እስኪ? ምኽንያቱ ኣብ ኤርትራ ክሳብ ሕጂ ሲ ሓንቲ ጓል ወላ ሓንቲ ትኹን ፓይሎት ሲ የላን። ኣነ ድማ ፓይሎት ተማሂረ ማለት ልክዕ ከምቶም ኣወዳት ፓይሎት ኮይኖም ዝኾኑ ማለት እዩ። ልክዕ ከምኦም ፓይሎት ክኸውን ደሊ። ካልእ ድማኒ ማለት ኣብ ዓለም ሲ ሓሙሽተ ኣዋልድ ኣለዋ ንዓለም ሙሉእ ዝዘወራ። ኣነ ድማ ሻድሸይተን ክኸውን ደሊ ማለት እዩ። የቐንየልና በል፣ የቐንየልና። ካልኦት ከስከ ሕልምኽን ከመይ ይመስል? መጀመርያ ኣነ ክኾኖ ዝደሊ ከም ናይ ሱመያ ኢንጂነር እየ ክኸውን ዝደሊ። እዚ ዝመረፅኩሉ ምኽንያት ድማ ክልተ ነገራት እዩ። ቀዳማይ ናይ ፊዚክስ መምህር እዩ ዘሎ ኣብ ቤት ትምህርቲ ሰማእታት፣ መምህር ዮናታን ከመስግዶ ደሊ። ካልኣይ ነገር ከላይ ኣብ ኤርትራስ እቲ ዝበለፀ ኣብ ዓለም ዘሎ እቲ ዝበለፀ ስራሓት ናይ ህንፃ ክሰርሕ ስለ ዝደሊ፣ ንኤርትራ በቲ ዝበለፀ ከም በዓል ናይ ፓሪስ ዘሎ ከፀውዓ ስለ ዝደሊ፣ ኣነ ነቲ ዝተምሃርክዎ ነገር ብግብሪ ሰሪሐ ኣብ ኤርትራ እቲ ዝበለፀን ኣሎ ዝበሃል ኣብ ዓለም ዘሎን ክሰርሕ እየ ዝደሊ። ኤርትራ ሓያል ከምተን ካልኦት ዝኾነ ነገር ክትሰርሕ ከም ትኽእል ከረጋግፅ ስለ ዝደሊ። ካልኦት ከ ሙፁእ ኢልክን ደኣ ክትመሃር እንታይ ትሓስባ እስኪ ንመጻኢ? ደሊና ክትውስኽለን ትደልዪ ኣለኪ? ኣብዚ ክብልዎ ዝጸንሑ ናይ ኣደ ክትመሃር ኣለዋ ድዩ የብሉን። ካልኣይ ከዓ እቲ ናይ ዓወት ከምቲ ዓንተወይ ዝተዛረብክዎ ማለት እዩ። ዓወት ብናትካ ድሌታት እዩ ዝፍጸም። ኣብ ዓወት ክትበጽሕ ተኾይንካ ንስኻ ተበግሶ ክትገብር ኣለካ። እቲ ቀንዲ ክብልዋ ዝጸንሑ እታ ቀንዲ ዝድግፋ ነጥቢ ማለት እዩ ኸዓ ዕላማኻ ምፍላጥ። ሕጂ ኩሉ ግዜ ተስተውዒልና ኣብ ሃይ ስኩል ወይ ድማ ካልኣይ ደረጃ ደቂ ኣንስትዮ ክበዝሓ ከለዎን እቲ ናተን ቁጽሪ ዳጎደለ ይመጽእ። ስለምንታይ ተይልና ጸቕጢ መዘና ወይ ድማ እቲ ፒር ፕሬዠር ንብሎ ማለት እዩ። እዚ ጸቕጢ መዘና ንዐአን ከምቲ ቀዳሞት ቪክቲምስ ክኾና ይድርኸን ማለት እዩ። ስለዚ ዕላማ ተሊካ፣ ዕላማ ተሒዝካ፣ ነታ ዕላማኻ ሒዝካ ኣብ ዝደለኻዮ ክትበጽሕ ዝኽልክለካ ነገር የለን። ነቲ ዝመጸካ ቻለንጅስ ወይ ድማ ዝተፈላለዩ ሽግራት ቻለንጅ ክትገብር ዝሽግረካ ነገር የለን። ዋይ? ምኽንያቱ ንስኻ ዕላማ ሒዝካ ኣለኻ። ስለዚ እታ ቀንዲ ከተዐውተካ ትኽእል ዕላማ እያ። ዕላማ ተሒዝካ ኣነ ከምዚኣ ክኸውን እየ፣ ፖዚቲቭሊ ወይ ማለት እየ ዝዛረብ ዘለኹ። ኣነ ከምዚ ክኸውን እየ፣ ከምዚ ኮይነ ከምዚ ከማዕብል እየ፣ ከምዚ ኮይነ ከምዚ ክገብር እየ ኢልካ ድሕን ሓንቲ ነገር ሒዝካ ዋላ ሓንቲ ዝዕንቅጸካ ነገር የለን ወይ ድማ ዝዕንቅፈካ ነገር የለን ማለት እዩ። እታ ካልኣይቲ ድማ ጓል ኣንስተይቲ ትምህርቲ ክትመሃር ኣለዋ ዶ የብሉን? ከምቲ ኩልና ንፈልጦስ ጓል ኣንስተይቲ ሕብረተሰብ እያ። ኣደ ሕብረተሰብ እያ። ኣደ ሕብረተሰብ እያ ክንብል ከለና ከዓ ብዘይ ሕብረተሰብ ሓንቲ ሃገር የላን። ስለዚ ሓንቲ ሃገር ብሕብረተሰብ ድሕን ትቐውም ኮይና፣ ሓንቲ ሕብረተሰብ ብስድራ ቤታት ትቐውም ተኾይና፣ ሓንቲ ስድራ ቤት ድማ በደ እያ ትቐውም። ስለዚ ኣደ ተዘየላ ሃገር የለን። ስለዚ ኣደ ተፈሊጣ ደቃ ዘይፈልጡሉ ምኽንያት ዋላ ሓንቲ የለን። ስለዚ እቲ ኩሉ ክሓልፍ ዘለዎ ስለምንታይ ስጋብ ሕጂ ጓል ኣንስተይቲ ድኽምቲ እያ ዝብል ኣተሓሳስባ ወይ ድማ ስነ ሓሳብ ቆይምና ጸኒሑ? ምኽንያቱ እቶም ወለድና ንዕኦም ወለዶም ንዕኦም ወለዶም እንዳበለ እቲ ጀነሬሽናት እንዳሓለፈ እንዳሓለፈ እስካብዚ ሕጂ ዘሎ መፅዩ። ኣብዚ ሕጂ እዋን ግን ብብዙሕ ተበግሶታት መንግስትና ዝገብሮ ዘሎ ማለት እዩ እንዳነቃቕሐ ዓብዪ ስራሓት ይፍፀም ኣሎ። ስለዚ ፅቡቕ ስራሓት ማለት እዩ። ስለዚ ጓል ኣንስተይቲ ተተማሂራ ስድራ ቤት ተማሂሩ ኣሎ። ስድራ ቤት ተተማሂሩ ሕብረተሰብ ተማሂሩ ኣሎ። ሕብረተሰብ ተተማሂሩ ድማ ሃገር ኦሬዲ ማዕቢላ ኣላ ማለት እዩ። ስለዚ ጓል ኣንስተይቲ ክትመሃር ኣለዋ እየ ዝብል።